ፕሬዞ ማለት እንታይ ማለት እዩ? ህሉው ነገር፣ ሕጂ ትገብሮ ዘለኻ ወይ ድማ ከምዚ እትገብሮ፣ ቀጻልነት ትገብሮ ነገር ፕሬዞ ይበሃል። Je travaille እንድሕር ኢለ ኣነ ሕጂ ኣነ ይሰርሕ ይብል ኣለኹ ማለት እዩ። ይሰርሕ ነይረ፣ ሕጂ ኸኣ ይሰርሕ፣ ስራሕ ይቕጽል ኣለኹ ይብል ኣለኹ ማለት እዩ። እዚ ፕሬዞ ተባሂሉ ይጽዋዕ ማለት እዩ። OR እንታይ ክርእየኩም ነይረ፣ ንምንታይ እየ ፕሬዞ ኣቐዲመ ገልጸልኩም? ኣብ ቋንቋ ፍራንስ እቶም 10,000 ዝበጽሑ ቬርብ ማለት እዩ። ቀዳማይ ግሩፕ ብOR ይውድእ፣ ካልኣይ ግሩፕ IR ይውድእ፣ ሳልሳይ ግሩፕ ከኣ RE ይውድእ ማለት እዩ። ቬርብ ተባሂሉ ይጽዋዕ። ቬርብ ማለት ከኣ ግሲ ማለት እዩ። ክንሪኦ ኢና ሕጂ እንታይ እዩ ቀዳማይ ግሩፕ፣ እንታይ እዩ ቬርብ ማለት እዩ። ቀዳማይ፣ እቶም ሰለስተ ማለት እዩ። እቶም ሰለስተ ግሩፕ እዮም ኩሉ ግዜ እቶም ዘገደስቲ ኣብ ቋንቋ ፍራንስ። ንሶም እንድሕሪ በገባብ ኣብ ፕሬዞ ስለ ዝኾነ ናብ ካሊእ ከይንኣቱ ማለት እዩ። ብዛዕባ ፕሬዞ ጥራይ ከርእየኩም። ፓሴ ኮምፖዜ ኣብ ፊቱር ከኣ ካልእ ማለት ከርእየኩም እየ ማለት እዩ። OR ቀዳማይ ግሩፕ፣ IR ካልኣይ ግሩፕ፣ RE ከኣ ሳልሳይ ግሩፕ። ንኣብነት ፓርለ ተይለ፣ ፓርለ ካብቶም 10,000 ሓደ እዩ። ኣይተዘርዘረን ዘሎ። ኣንፊኒቲቭ እዩ ዝበሃል። ተዘይተዘርዚሩ ፓርለ ምዝራብ ማለት እዩ ብሓጺሩ። ምዝራብ፣ ኣነ ይዛረብ፣ ንስኻ ትዛረብ፣ ገለታት ኣይበልኩን፣ ኣይዘርዘርኩን። እዚ ኮንጁጌ ይገብሮ ኣለኹ ማለት እዩ። ፓርለ ምዝራብ ተይለ ግን ብዛዕባ ኣንፊኒቲቭ ይዛረብ ኣለኹ ማለት እዩ። ካብዚ ዝወፀ እዩ። OR፣ ኣብዚ ኸኣ OR ኣሎ ማለት እዩ። ማንዤ፣ ርእዮ ቀዳማይ ግሩፕ እዩ፣ ካብዚ እዩ፣ ካብዚ ማለት እዩ፣ ካብዚ ቀዳማይ ግሩፕ። ትራቫዬ ምስራሕ ማለት እዩ። ትራቫዬ ካብዚ ይኾን ኣሎ። ፊኒር፣ ሽዋዚር ከኣ ካብ ካልኣይ ግሩፕ፣ እዚ ካልኣይ ግሩፕ፣ እዚ ካልኣይ ግሩፕ። ሽዋዚር ምምራጽ፣ ግራንዲር ከኣ ምዕባይ። ሕጂ ከመይ ጌርና እቲ ሕቶ ከመይ ጌርና ንፈልጦም? ከመይ ጌርና je፣ tu እንዳበልናስ፣ je finis፣ tu finis ወይ ድማ je mange፣ je parle እንዳበልናስ ኣብ መወዳእታስ ከመይ ጌርና ንፈልጦም? እንታይ እንታይ ክነእትወሉ ኣለና እዩ እቲ ሕቶ። ንሱ ክርእየኩም ደለ ብቕልል ዝበለ ክትደናገሩ ዘይትኽእሉ ምኽንያት ማለት እዩ። ኣንፊኒቲቭ ዝበሃል መጀመርታ ግን ኣንፊኒቲቭ ዝበሃል ናይ እቲ ሓደ ከይዘርዘርካ ከም ዝኽብለኩም ጸኒሕኩም ፓርለ ተይለ ሕጂ፣ je parle እንድሕሪ ኢለ ኣብዚ፣ እንድሕሪ je parle እንድሕሪ ኢለ፣ እዚ ኣንፊኒቲቭ ኣይኮነን። ኣብዚ እዚ ኣጉዲለ ኣለኹ ማለት እዩ። እዚ R፣ je parle ኢለ ኣለኹ፣ ኣነ ዛረብ። እዚ ኣንፊኒቲቭ ይበሃል፣ ከይዘርዘርካዮ ባዕሉ ትቦም፣ እቲ ርእስቲ፣ እቲ ግሲ ዝበሃል ፓርለ ይበሃል። Je parle፣ tu parles እንዳበልካ ክትከይድ ከለኻ ሕጂ ኣብዚ je ኢለ ስለ ዘለኹ፣ ኣብዚ E ኣእትየ ኣለኹ። ኣብ tu፣ ኣብ il ከ እንታይ ነእትወሉ እየ ክርእየኩም። ክሳብ መወዳእታ ተሪእኹማ፣ ያው ከሸግረኩም ኣይክእልን እዩ ካልእ መዓልቲ ማለት እዩ። ካብ ኩሉ በብሓደ እንዳቐለብና ንወስዶ ከዓኒ፣ ከምዚ ገርና ብሲስተም ንሕዞ እሞ፣ ካልእ መዓልቲ የሸግረናኒ ማለት እዩ። ሕጂ ፊኒር ኣንፊኒቲቭ እዩ። ቮንድር ምሻጥ። ርእዮ፣ እዚ ናይ ሳልሳይ ግሩፕ እዩ፣ እዚ ናይ ካልኣይ ግሩፕ እዩ፣ እዚ ኸዓ ናይ ቀዳማይ ግሩፕ ማለት እዩ። ግን ኣንፊኒቲቭ ኣይተዘርዘረን ኣሎ። እዚ ምዝራብ፣ ምውዳእ፣ ምሻጥ ይብል ኣሎ ማለት እዩ። ወይ እዚ ሸይጡ፣ እዚኣ ሸይጣ፣ እዚኣቶም ሸይጦም ኣይበለናን ኣሎ። ሕጂ ናብኡ ንኣቱና ማለት እዩ። ቅድሚኡ ግን ፕሮኖም ዝበሃል ክንሕዞም ኣለና። ፕሮኖም እንታይ ማለት እዩ? እዚኦም፣ በዚኦም ንጅምር ምሽ መጀመርታ። ኣብዚ ተኾይኑ ሕጂ እንታይ ይኣቱ፣ ንደሓር ናብኡ ንክመፀኩም ማለት እዩ። ኣብ tu ተኾይኑ ዝኣትዎን፣ ኣብ vous ተኾይኑ፣ nous ተኾይኑ ዝኣትዎን በበይኑ ስለ ዝኾነ ማለት እዩ። ንኣብነት፣ je፣ ቅድምና እዚኦም ትግርኛ ማህበረኩም፣ je ኣነ ማለት እዩ። Je ኢለ፣ je mange እንድሕር ኢለ ንኣብነት፣ ኣነ በልዕ ይብል ኣለኹ ማለት እዩ። Nous mangeons ተይለ ግን በበይኑ ይፈላለዩ፣ ተረዲኹምኒ? ኣብቲ መወዳእታ ትኽሚነዞ ናይ መወዳእታ ንገብረሉ ኣብቲ ናይ ኮንጁጌዞ ኣብ ቀዳማይ ግሩፕ በበይኑ፣ ካልኣይ ግሩፕ፣ ሳልሳይ ግሩፕ ሓደ ኣይኮነን። Je ኣነ ማለት እዩ። Tu ንስኻ፣ il ንሱ፣ elle ንሳ፣ nous ንሕና፣ vous ኸኣኒ ንስኹም፣ ils ንሳቶም፣ elles ንሳተን፣ ንሳተን ንብዙሓት ኣዋልድ፣ ንሳቶም ከኣ ንብዙሓት ሰባት ማለት እዩ። ኤግዛምፕል ማለት እዩ። Je parle français ተይለ ኣነ ፍራንስ ይዛረብ ይብል ኣለኹ። Je parle français፣ ምኽንያቱ parler፣ ኣብዚ ደሓን ነቒሕ ክረልኩም እምበር ናብ ቀዳማይ ግሩፕ ክንኣቱ ኢና። ሕጂ ኣይጀመርና ኣለና ነቲ ኮንጁጌ ክንገብሮ፣ ከመይ ጌርና ከም ንገብሮ። Parler እንታይ ወዲኡ ኣሎ ረኣዩ። Je parle français፣ ኣነ ፍራንስ ይዛረብ። Tu parles français፣ ንስኻ ፍራንስ ዛረብ። ደሓን ዝቐይሕ ኣይትረኣይዎ፣ ሕጂ ከይተሓወሰኩም፣ ነዚ ጥራይ ረኣዩ። Tu ተኾይኑ il ገለታት። Il parle français፣ ንሱ ፍራንስ ይዛረብ። Nous parlons français፣ ንሕና ፍራንስ ንዛረብ። ኣብዚ ርኢ ሕጂ። ሕጂ ኣብዚ ጸቒጠ ዘይነገረኩም ዘለኹ ኣብኡ ኣይጀመርናዮን። ኣብነት ነዚ ከርእየኩም ኢለ መጀመርያ። Il parle, il parle ክሳብ እዚ ዝድመፅ ማለት እዩ፣ ዘይፀሓፍ ጥራይ። Il parle français፣ ንሳቶም ፍራንስ ይዛረቡ። ሕጂ ብዛዕባ ቀዳማይ ግሩፕ ንእቶ። ቀዳማይ ግሩፕ ከመይ ጌርና ኮንጁጌ ንገብሮ? ኣብ መወዳእታ እንታይ እንታይ ነእትወሉ ማለት እዩ። ኣብዚ ርኢኹም ኣፅኒዕኹም። ኣብ መወዳእታ እንታይ እንታይ ክነእትወሉ ኣለና? እንድሕሪ je ኮይኑ፣ እንድሕሪ tu ኮይኑ፣ እንድሕሪ il ኮይኑ ሲ ብኸመይ ኮንጁጌ ክንገብሮ ኣለና ማለት እዩ። ቀዳማይ ግሩፕ ኩሉ ግዜ e እዩ ዝውድእ። e እዩ ዝውድእ። ኩሉ manger፣ marcher፣ aller ገለ እናበልካ ክትከይድ ከለኻ e ክውድእ ማለት እዩ። ሕጂ ነዚ e ዝውድእ፣ በዛ e ክንጅምርና ማለት እዩ። ነዚ e ዝውድእ ኣብ መወዳእታ እንታይ ንገብረሉ? ሕጂ ነታ e እንድሕር ውፂናያ parle ጥራይ ይኾን ኣሎ ማለት እዩ። Parle ተኾይኑ፣ ሕጂ እንታይ ምስ ኮነ እዩ? ምስ je ተኾይኑ ድዩ፣ ምስ il ተኾይኑ፣ ምስ nous ተኾይኑ? ምስ je እንድሕር ኮይኑ e ነእትወሉ፣ ምስ tu ተኾይኑ es ነእትወሉ፣ ምስ nous ተኾይኑ ons ነእትወሉ እንዳበልና ንኸይድ ማለት እዩ። ከምዚ ገርና ኮና ግን ንሕዞ። ከመይ ገርና ከም ንሕዞ ከምዚ ርአዮ። ሕጂ ኣብ je እንድሕር ኮይኑ e ነእትወሉ። እታ parle ብዘላ፣ ምሽ parle ኣላ ኣብዚ ንኣብነት parle፣ እታ verbe parle እያ። ተረዲኹምኒ? እታ infinitif ትበሃል parler ማለት እዩ። ሕጂ n'importe quoi። Parler እታ infinitif እያ እዚኣ። Parler ባዕሉ እቲ ምዝራብ ይኾን ኣሎ። ተረዲኹምኒ? ሕጂ ርአዮ። ካብቲ ቀዳማይ ግሩፕ እዩ ዘሎ። ኣብ ቀዳማይ ግሩፕ ኣለና። ኣብዚ ኣለና፣ በዚ ጀሚርና ኣለና ማለት እዩ። ነቶም ሰለስቲኦም ከም እንዳገበርና ክንሪኦም ኢና። Parler ምዝራብ እዩ። Infinitif ከዓ ይበሃል ማለት እዩ። ባዕሉ እቲ ኣቦ ኣይተዘረዘረን ኣሎ። እቲ ኣቦ ባዕሉ፣ ኣቦ ዝብለኩም ዘለኹ ንክርዳእኩም እምበር፣ infinitif ፍራንስ ማለት እዩ። እቲ ግሲ፣ ግሲ ይመስለኒ ብትግርኛ። Je parle እንተኢለ ኣነ ዝዛረብ ይብል ኣለኹ። ሕጂ je parle ኣብ ቀዳማይ ግሩፕ እንድሕር ኮይኑ፣ je parle እንተኢለ ኣብ መወዳእታ ኩሉ ግዜ እንታይ እትወሉ? e እትወሉ ማለት እዩ። ኣብ ኩሉ verbe ማለት እዩ። ኣብ parler ጥራይ ኣይኮነን። ከም ኣብነት parler ኣምፂአልኩም እምበር፣ ኣብ ኩሉ እንድሕር ኮይኑ፣ je parle ወይ ድማ je mange ወይ ድማ je marche፣ ከምታት er ዝውድእ ዘብኡ ኩሉ ኣብ je እንድሕር ኮይኑ ይውድእ። ኣብ tu እንድሕር ኮይኑ ኩሉ ግዜ es ውድእ። ኣብ il እንድሕር ኮይኑ ይውድእ። ኣብ nous እንድሕር ኮይኑ ርእዮ ons ውድእ ኩሉ ግዜ ማለት እዩ። ኣይቅየርን እዩ። ኣብ ምንታይ እንድሕር ኮይኑ ግን እቲ ቨርቢ መብዛሕትኦም er ዝውድኡ ከዓ ዳርጋ 50% er ከም ዝውድኡ። ስለዚ እንድሕሪ በዚ ገባብ እዚ ሒዝናዮስ፣ ፍርቂ እቲ ናይ ቋንቋ ፍራንስ ንሕዞ ኣለና ማለት እዩ። ክንፅሕፍ ኮነ ክነብርስ ኣይሸግረናን እዩ ማለት እየ። ስለዚ er ዝውድእ እንድሕር ኮይኑ በዚኦም ገርና ነብለሉ። ክነንብቦ እንከለና il parle, tu parles, ils parlent. Parle, parle፣ ርእዮ ኣደማምፃ ማለት እዩ። ሓደ parle, parle። እዞም ክልተ ጥራይ ይቕየሩ ሽዑ ኣብ ቀዳማይ ግሩፕ፣ ኣብ ቀዳማይ ግሩፕ ማለት እዩ። ተረዲኹምኒ? ኣብዚ er ዝውድእ። Vous፣ እዚ nous parlons፣ lons፣ ons ማለት እዩ። Vous parlez, ils parlent። ስለዚ እዛ ካብዚኣ፣ ካብ je፣ እዘን ሰለስቲአን፣ እዛ መወዳእታ ዘላን ሓደ ይድመፃ፣ እዘን ክልቲአን ከዓ ነናተን ኣደማምፃ ኣለወን ማለት እዩ። ኣብዚ lons፣ nous parlons ይብል፣ ኣብዚ ከዓ vous parlez ይብል ኣለኹ ማለት እዩ። ካልእ ኣብነት ርአ ሕጂ ናይ manger፣ እዚ manger infinitif እዩ፣ ኣይተተርጎመን። እንታይ ይውዳእ ኣሎ እዚ? er ይውዳእ ኣሎ። ካብ er መወዳእታ ኣይወዳእናን፣ ኣይወፃናን ኣለና ማለት እዩ። ናይ conjugaison er ስለ ዝወድእ፣ je mange ተይለ ኣብዚ ይውስኸሉ። ኣብዚ ዋላ je parle ምሽ ኢለ ወሲኸሉ ነይረ። እንታይ ስለ ዝኾነ? er ስለ ዝወድአ፣ ኣብዚ ከዓ ግድን je mange ተይለ ከዓ እቲ ዋላ እቲ ቨርብ ይቀየር ደኣ እምበር ኣብ መወዳእታ ግን ኣይቀየርን እዩ። ኣብ je ስለ ዘሎ je ተኾይኑ e የእትወሉ፣ tu እንድሕር ኮይኑ tu manges os የእትወሉ ማለት እዩ። Il mange e የእትወሉ፣ nous mangeons፣ nous mangeons ons የእትወሉ፣ vous mangez ez የእትወሉ፣ ils mangent፣ ils mangent ከዓነ on ተሕልፈሉ። ሕጂ እዚ exceptionnellement፣ exceptionnellement ክብለኩም ሲ፣ ከምዚ 1% ካብ 100 ከምዚ ክፀንሐና ይኽእል እዩ። ከምዚ e ዘእትዮ ዘለኹ ምክንያቱ nous mangeons ይበሃል፣ nous mangeons ዝበሃል እምበር ኣብ ዝኾነ ቨርብ እንድሕር ኮይኑ እተን ክልተ እዚአን ንፀርገን፣ ተረዲኹምኒ? እዚአን ፅርግ ኣቢልና፣ ተሪፉ ዘሎ ክሳብ እዚኣ ንፅሕፋ። ብድሕሪኡ ኣብ je ተኾይኑ e እናገበርና፣ ኣብ tu ተኾይኑ es፣ ኣብ il ተኾይኑ e እናገበርና፣ ons፣ ez እናገበርና፣ on ተኻ ኣብ il pluriel እንዳበልና ንኸይድ። እዚ ናይ ቀዳማይ ግሩፕ እዩ ማለት እዩ። ናይ er ዝውድእ። ካልእ ኤግዛምፕል ብዛዕባ er ዝውድእ፣ ብዛዕባ travail ማለት እዩ። ናብ ካልኣይ ግሩፕ፣ ሳልሳይ ግሩፕ ኣይሰገርናን። ኣብ ቀዳማይ ግሩፕ ኣለና ማለት እዩ። Travailler ምስራሕ ማለት እዩ። ርአ ሕጂ travailler እንታይ ወዲኡ ኣሎ ኣብዚ? OR ወዲኡ ኣሎ። ቀዳማይ ግሩፕ እዩ ማለት እዩ። ኣብ ሰለስተ እዮም ዝምቀለኩም። ቀዳማይ ግሩፕ እዚ፣ ካልኣይ ግሩፕ ከኣ IR፣ ሳልሳይ ግሩፕ RO እዩ ዝውድእ። ስለዚ je travaille ተለ ልክዕ ከምቲ ክብለኩም ዝጸናሕኩ ኣብዚ je mange ተለ ውድእ፣ il mange፣ ሶሪ፣ ኣብዚ je mange ተለ እቲ ተኾይኑ ከምታት እንዳገበርካ ONS ONT እንዳበልኩ ተኸይደ ብዚ ኸኣ ልክዕ ዘቕይር ነገር የብለይን ማለት እዩ። እታ travailler እታ ቨርብ ንጽሕፋ ክሳብ እዚኣ ተሪፉ ዘሎ ግን ከም ሕጉ ከምቲ ዝለመድናዮ ኣብ ቀዳማይ ግሩፕ ተኾይኑ je travaille፣ tu travailles፣ il፣ elle፣ on travaille፣ ንሱ፣ ንሳ ወይ ንሕና ንሰርሕ። እዚ ንሕና እዩ፣ እዚ ኸኣ ንሕና እዩ። ደሓን እዚ ወላ ኣይትጠቀምሉ፣ ኣገዳሲ ኣይኮነን። ንሳ፣ ንሱ ወይ ንሳ travaille፣ travaille ርአ ኣትይዎ ኣሎ መወዳእታ ኣብ tu ተኾይኑ OS እዩ ኣብ ኩሉ ግዜ፣ ምክንያቱ OR ስለ ዝውድእ ማለት እዩ። Nous travaillons ናቱ ኣደማምጻ ኣለዎ እዚ። Vous travaillez ኣብዚ je travaille፣ tu travailles፣ travaille፣ travaille ክብል ጸኒሐ ኣብዚ፣ ኣብዚ ተመጺና ከኣ travaille ይብል ማለት እዩ። ONT ኣይድመጽን እዩ፣ travaille ጥራይ ዝብል። Il ወይ ድማ elle፣ ንሳቶም፣ ንሳቶም ወይ ድማ ንሳተን travaillent፣ ንሳቶም ወይ ድማ ንሳተን ይሰርሑ ወይ ይሰርሓ ኢለ ኣለኹ ብፕሬዞ ማለት እዩ። ስለዚ ቀዳማይ ግሩፕ ከምዚ ገርና መጀመርታ ኮንጁገ ንገብሮ። ተረዲእኩም ኣሎ ክሳብ እዚ? ቀዳማይ ግሩፕ ንገብሮ። ናብ ካልኣይ ግሩፕ ንስገር። ይርደና ኣሎ? ቀዳማይ ግሩፕ እዚ ምትሕግማ ኣብ ቀዳማይ ግሩፕ je ተኾይኑ ዝነእትወሉ፣ ካልኣይ ግሩፕ ከም እንዳገበርና ኣብ nous እንተኾይኑ ONS ሲምፕል ነገር እዩ። ክንድርብ ኣይንኽእልን ኢና። ሕጂ ከምዚ ገርና ተለሚድናዮ ምስ ወላ ክሳብ 10,000 ዘሎ ቨርብ እንድሕሪ ኣጋጣሚ ኣብ ዝኾነ እናጸሓፍና እንዳንበብና ረኺብናዮ ምስ ክንፈልጦም ንኽእል ኢና። ኣብዚ ስርክም ንምንታይ vous እንከሎሲ ንምንታይ ካሊእ OZ ተዘይወዲኡስ ንምንታይ OZ ዘይወዲኡ ኢልኩም ክትሓቱ ትኽእሉ ኢኹም። ጌጋ ኣሎ ማለት እዩ። ግድን OZ ክውዳእ ኣለዎ ኣብ vous ተኾይኑ፣ ኣብ ፕሬዞ እንድሕር ኮይኑ ማለት እዩ። ብOR ዝውድእ እንድሕር ኮይኑ፣ ብRO ዝውድእ እንድሕር ኮይኑ ግን ካሊእ እዩ። ካሊእ ብዙሕ ኣይቀየረኒ ግን ያው ብኸመይ ከኣ ንሕዞ ከኣ ልክዕ ሓደ ዓይነት ቴክኒክ ገርና IR ዝውድእ ተኾይኑ ንኣብነት fini ተኾይኑ ንኣብነት finir ግን ደሓን ናብቲ ዳይሬክት ኣእትወኩም። Ajouter ናይ terminaison ምክንያቱ እቲ ሲስተም ናይቲ ቴክኒክ ስለ ዝነገርኩም ማለት እዩ። Je finis ተኢለ ኣብቲ E ክብል ምስ ጸኒሐ ኣብዚ ግን ርአ ናይ በይኑ ኣገባብ ኣለዎ። ምክንያቱ እቲ ቨርብ ብምንታይ ስለ ዝውድእ ካልኣይ ግሩፕ ስለ ዝኾነ ማለት እዩ። IR ስለ ዝኾነ ሕጂ fini ካብዚ ንኣብነት ሕጂ finir ከምዚ እንድሕር ጽሒፈ ርአዮ። Finir እንታይ ስለ ዝወደአ እዚ IR ከምዚ ኣይወደአን። ተረዲኹምኒ? OR ኣይወደአን፣ IR ይወዲኡ። እዚ ኣብ IR ሰጊርና ኣለና። ካልኣይ ግሩፕ ማለት እዩ። ብዛዕባ ካልኣይ ግሩፕ ስለ ዝኾነ ማለት እዩ። ኣብ ካልኣይ ግሩፕ ስለ ዝኾነ IR ተኾይኑ ከኣ ኣገባቡ ኣብ je እንድሕር ኮይኑ je finis ይብል። ኣነ ይወድእ፣ S ወዲኡ ኣሎ ኣብዚ ምውዳእ ማለት እዩ finir። እዚ እቲ ኢንፊኒቲቭ እዩ። እቲ ባዕሉ እቲ ቦ ከይተዘርዘረ እንከሎ፣ oh my God፣ ኣቶ finir ከይተዘርዘረ ባዕሉ ቦ ማለት እዩ። Je finis ኣነ ወዲኤ፣ tu finis ንስኻ ወዲእኻ፣ il finit ርአዮ። ኣብዚ ኣብ je S፣ ኣብ je ተኾይኑ S፣ ኣብ tu ተኾይኑ S፣ ኣብ il ተኾይኑ T፣ ኣብ ካልኣይ ግሩፕ ማለት እዩ። ቀዳማይ ግሩፕ ወዲእና ኢና። ካልኣይ ግሩፕ እየ ዘለኹ። ኣብዚ ካልኣይ ግሩፕ IR ዝውድእ ማለት እዩ። ኣብ je S፣ ኣብ tu S፣ ኣብ il ከኣ T፣ ኣብ nous እንድሕር ኮይኑ ርአ ሕጂ እዚ ካበይ መጽኡ ክትብሉ ትኽእሉ ኢኹም። SS ግን ከም እዩ። SS OZ፣ ኣብ ils SS ONT ማለት እዩ። ኣብ ምንታይ ዝውድእ እንድሕር ኮይኑ በዚ ዝውድእ ኩሉ ቨርብ ተረኺብኩሞ ከኣ እቲ መወዳእትኡ ከምዚ እዩ። ኣብ ፕሬዞ እንድሕር ኮይኑ ማለት እዩ። ኣብ je፣ ኣብ tu፣ ኣብ il፣ ኣብ nous ወይ ድማ ኣብ vous፣ ኣብ ils እንድሕር ኮይኑ ኩሎም ከምዚኦም ዝውድኡ። ይርዳእኩም ኣሎ? ይርዳእኩም ክህሉ ተስፋ እገብር። ምክንያቱ ኤግዛምፕል ንኣብነት ከርእየኩም። Choisir፣ ካብ finir ወፂና choisir ነእቶ። እንታይ ክብለኩም ጸኒሐ? Choisir ብምንታይ ይውድእ ርአዮ እዚ? IR ይውድእ choisir። IR እንድሕር ብchoisir ምምራጽ ማለት እዩ። Choisir፣ je choisis፣ ኣነ መርጽ፣ ንስኻ ትመርጽ እንዳበልካ ክትከይድ እንከለኻ፣ እዚ እቲ ኢንፊኒቲቭ እዩ፣ ኣይተዘርዘረን ባዕሉ እቲ ኣቦ፣ እቲ ባዕሉ መሰረት ስለ ዝኾነ። Choisir፣ je choisis፣ je choisis ተኢለ ኣነ መርጽ ትብል ኣለኹ። Choisir ብIR ስለ ዝውድእ ኣብ je እንድሕር ኮይኑ S ይውድእ ማለት እዩ። ኣብ tu እንድሕር ኮይኑ S ይውድእ፣ ከምቲ ክብለኩም ዝጸናሕኩ፣ ኣብዚ ኸኣ T ይውድእ። ኣብ il፣ il choisit፣ nous choisissons፣ ሶ፣ S፣ SOON ይውድእ ኣብ ን ኩሉ ግዜ። ኣብዚ ከዓ vous እንድሕር ኮይኑ ከዓ vous choisissez SS፣ ምክንያቱ ils choisissent ንሳቶም ይመርፁ ወይ ድማ ንሳተን ይመርፃ። Elles ተገይሮማ ብምንታይ ትኸዱ? IR ስለ ዝወድአ፣ ካልኣይ ግሩፕ ስለ ዝኾነ ማለት እዩ። ኣብ ካልኣይ ግሩፕ ኩሉ ግዜ SS፣ ኣብ T SSONS፣ SSUZ፣ SSUNT ኣለና ማለት እዩ። Grandir ምዕባይ፣ ካልእ ኣብነት ብዛዕባ ምዕባይ ተኸይና ሕጂ ኩሉ ግዜ እዮ SS T፣ እቲ ቨርብ ብዝኾነ ይኹን ብዘይገድስ መወዳእትኡ IR እንድሕር ኮይኑ ኣሸራርፍኡ ከዓ ክነሽርፎ እንከለና ከዓ ከምዚ ገርና ነሽርፎ ማለት እዩ። ኣብ መወዳእታ S እተን ክልተ ንፀርገን ሽር ንክንከውን፣ R ጥራይ ክንፀርጎ ንኽእልና፣ ግን ክልቲአን ንክንፀርግና ኣለና፣ ምክንያቱ ኣብ ፀገም ከምፀልና ስለ ዝኽእል ማለት እዩ። እዘን ፅርግ ኣቢልና በዘን ሕጊ እዚአን ንኸይድ። ኖ፣ R ጥራይ ንፀርጋ ድሓን። R ጥራይ ፀሪግና በዘን ሕጊ ንኸይድ። S ንገብረላ። S ኣብ je ተኮይኑ S፣ ኣብ il ተኮይኑ T፣ ኣብ nous እንድሕር ኮይኑ SO፣ C፣ ስ ንብል ማለት እዩ። Ils grandissent፣ elles grandissent ኢና ንብል ኣብዚ። ንሳቶም ይዓብዩ። Vous grandissez፣ ንስኹም ትዓብዩ። Vous፣ nous grandissons፣ ንሕና ንዓቢ። Il grandit፣ elle grandit፣ tu grandis፣ et je grandis ንብል ማለት እዩ። ኣነ ይዓቢ፣ ንስኻ ትዓቢ፣ ንስኻትኩም ትዓብዩ፣ ምዕባይ ስለ ዝኾነ ማለት እዩ። እዚ ናይ ካልኣይ ግሩፕ እዩ። ሕጂ ናብ ምንታይ ንስገር? ናብ ሳልሳይ ግሩፕ ንስገር ማለት እዩ። ሳልሳይ ግሩፕ ምስ ካልኣይ ግሩፕ ብዙሕ ዝረሓቕ የብሉን። ከምኡ ኢለ እቲ ካልኣይ ግሩፕ ሳልሳይ ግሩፕ ኣብ ማእኸሉ ካልኣይ ግሩፕ እትየ ከይተሓወሰኩም ማለት እዩ። እዚ ካልኣይ ግሩፕ ተረዲኹምኒ? ይርዳእኩም ኣሎ? ኣብዚ ርእዮ እንታይ ክብለኩም ፀኒሐ? ብክልተ ብሰለስተ ኣብ ቋንቋ ፍራንስ ሰለስተ ዝውድኡ ቋንቋ እዮም ዘለውና፣ ማለት ብሰለስተ ዝውድኡ ቨርብ እዮም ዘለውና ኢለኩም። ኣብዚ ርእዮ ናይዚ ርኢናዮ፣ ኣብ je ታይ ይውድእ፣ ኣብ tu ታይ ይውድእ ርኢናዮ ማለት እዩ። IR ከዓ ርኢናዮ። ሕጂ ናይ RE ተሪፍና ኣሎ ማለት እዩ። ናይ RE ከዓ ከመይ ከም ዝውድእ ከሪአኩም እየ ኣብነት እናገበርኩ። እስቲ ወደጃ RE እንድሕር ኮይኑ፣ RE ንኣብነት ሕጂ ኣብዚ RE ዝውድእ እንድሕር ኮይኑ፣ ኣብነት vendre። Vendre ሕጂ ምሻጥ እዩ። እንታይ ወዲኡ ኣሎ ርእዮ? IR ኣይወድእን፣ R እውን ኣይወድእን። እንታይ ወዲኡ ዘሎ? RE ወዲኡ ኣሎ ማለት እዩ። RE ወዲኡ ኣሎ። RE ዝወድአ ኩሉ ከዓኒ እንታይ ንእትወሉ? ኣብ je እንድሕር ኮይኑ S፣ ኣብዚ S፣ ኣብዚ ከዓ D። C'est très important, ça peut se finir par T, oui. Mais ብ T ክውድእ ይኽእል እዩ። ተረዲኹምኒ? Ça dépend። ግን ብ D ንሓዞ። ብ D ኣብ ሓደ ሓደ T ስ ከጋጥመና ይኽእል እዩ ማለት እዩ። ኣብዚ ኣይንውስኸሉን ኢና። ተረዲኹምኒ? ን D ቀይሕ ገረልኩም ዘለኹ ዋላ ሓንቲ ተዘይገበርኩም ከማን ይሓይሽ። ኣይ ንነጥሮ ጥራይ ከም ዘለዎ። ንኣብነት vendre እንድሕር ኮይኑ፣ vendre ክርኢ ሕጂ ኣብዚ። እቲ RE ክገብሮ ዝኸኣለ፣ ካልኣይ ግሩፕ፣ ሳልሳይ ግሩፕ ክገብሮ ዝኸኣለ vendre። እዚ ፅርግ ተቢልና ሕጂ ክሳብ D ተፂሒፍናስ ኣብ ሳልሳይ ኣይንውስኸሉን ኣለና ማለት እዩ። D ጥራይ ንገብራ። ኣብ je እንድሕር ኮይኑ S ንገብር፣ ኣብ ሳልሳይ ግሩፕ ኣብ tu እንድሕር ኮይኑ S ንገብር፣ ኣብ il እንድሕር ኮይኑ D ንገብር፣ ኣብ nous እንድሕር ኮይኑ ርአ ሕጂ ONS፣ SS የብሉን። ONS ጥራይ ከምቲ ቀዳማይ ግሩፕ እዚ ጥራይ ዝፈላለዩ እምበር፣ ኣብ ቀዳማይ ግሩፕ ሕጂ ኣብዚ E ንገብር። ኣብ nous vendons ንሕና ንሸይጥ፣ vous vendez፣ ils vendent እንድሕር ኮይኑ ከዓኒ ኣብዚ ONT፣ ኣብዚ UZ፣ ኣብዚ ከዓ ONS ንገብር ማለት እዩ። እዚ ናይ ምንታይ ግሩፕ እዩ? ናይ ሳልሳይ ኣካል፣ ናይ ሳልሳይ ግሩፕ ማለት እዩ። ካልኣይ ኣብነት ገለ ከርእየኩም እየ። Attendre ምፅባይ ማለት እዩ። Infinitif እዩ፣ ከይዘርዘርናዮ infinitif። J'attends ኣነ ይፅበ። እንታይ ገለ ፅሒፈ ኣለኹ? S። Tu attends S። Il attend D። Nous attendons ONS፣ vous attendez UZ፣ ils attendent ONT ይብላ ኣለኹ ማለት እዩ። እንታይ ትገብሩ መስለኩም? ንኸይደራብሸኩም ኣብ ቀዳማይ ግሩፕን ካልኣይ ግሩፕን እንዳበልና ማለት እዩ። ቀዳማይ ግሩፕ ሕጂ እዚ ምሽ ቀዳማይ ግሩፕ ተኮይኑ ከምዚ ክብለኩም ፀኒሐ፣ je ምስ በልካ ኣብ je እንድሕር ኮይኑ ኩሉ ግዜ E ኢኻ ተእቱ፣ ኣብ tu ምስ በልካ ኩሉ ግዜ UZ እናበልካ፣ ኣብ nous እንድሕር ኮይኑ S እናገበርካ ክብለኩም ፀኒሐ። ከምኡ ገርና ንሓዞ። ነታ ቪድዮ እንዳመለስና ንሪኣ ምሽ፣ ኣብ ተቐዳመይቲ ወረቐት ሒዝኩም ተረዲኹም ትፅሕፉ። ኣብ ቀዳማይ ግሩፕ ክትሓወሰኩም ኣይክእልን። ብጥራዝኩም እናፀሓፍኩም ተኸድኩም ቀዳማይ ግሩፕ ኦኬ እንታይ ንፅሕፍ? እዚኣ እዚኣ ንፅሕፍ። ONT እንዳገበርና ኣብ je ተኮይኑ ኣብ il ተኮይኑ ብኸምኡ ተኸድኩሞ ክትሓወሰኩም ኣይክእልን እዩ። ሽዑ መሊስኩም ነታ ጥራዝኩም ተሪእኹማ ወዲእኹም ኣለኹም። ሓንቲ ሰከንድ ኣይወስደልኩምን እዩ ንኹሉ ግዜ ንሓዋሩ ንኽርደአኩም ማለት እዩ። ስለዚ ሳልሳይ ግሩፕ ከዓ ነዚ ይመስል ማለት እዩ። ሳልሳይ ግሩፕ S ይውድእ፣ S D ማለት ወላ ሓንቲ ደሓን በሎ ኣይውሰኾን እዩ። ብዚ nous attendons, ONS, vous attendez, OZ, ils attendent, ONT ይኸውን ኣሎ ማለት እዩ። ኤግዛምፕል ምስ perdre ርእዮ ኩሉ ግዜ ሳልሳይ ግሩፕ R E፣ j'ai perdu፣ ኣነ ጠፊኤ፣ j'ai perdu፣ j'ai perdu ክትብሉ ትኽእሉ ኢኹም። Tu perds፣ il perd፣ ንሱ ጠፊኡ፣ nous perdons፣ ንሕና ጠፊእና፣ ንሕና ወይ nous perdons ተልካ ወይ j'ai perdu ሕጂ ከም ትፃወት ፀኒሕካ ወይ ድማ ገለታት ክኸውን ይኽእል ወይ ድማ ኣብ ኣድረስ ጠፊእካ፣ ጠፊእካ፣ ጠፊእካ ትብል ትኽእል ኢኻ ማለት እዩ። Vous perdez፣ ils perdent፣ ርእዮ ሕጂ ብዚ እንታይ ስለ ዝኾነ፣ ብዚ ሳልሳይ ኣካል ስለ ዝኾነ፣ ካብቶም ሳልሳይ ግሩፕ ስለ ዝኾኑ፣ እቲ ናይ perdre ይፈላለ። ኣብዚ ወላ ሓንቲ ክገብረልኩም ኣይደልን፣ ምኽንያቱ perdre ርእዮ ክሳብ እዚኣ ኢና ንገብራ፣ ከም ዘላታ ጥራይ ኮፍ ነብላ። እተን ሳልሳይ ግሩፕ ፅርግ ኣቢልና ከም ዘላታ ንፅሕፋ ማለት እዩ። T እንድሕር ኮይኑ T፣ D ኮይኑ ከዓ D ንገብሮ ማለት እዩ። ሕጂ ሰለስተ ግሩፕ ርእዮ። Je parle ተለ ርእዮ ሕጂ je ስለ ዘሎ እዚ ካብ ቀዳማይ ግሩፕ፣ ካብ ምንታይ ዝወፀ እዩ? ካብ ER ዝወፀ እዩ ማለት እዩ። ካብ ቀዳማይ ግሩፕ። Je finis ተለ፣ ኣነ ውድእ ተለ፣ ካብ ምንታይ ዝወፀ እዩ? ካብ IR ዝወፀ እዩ። እንድሕሪ je vends ተለ፣ vendre፣ ናይ vendre ስለ ዝኾነ ኣብ je እንታይ ንገብረሉ? S ኢና ንገብረሉ ማለት እዩ። Vendre ከዓ ካብ ሳልሳይ ግሩፕ ዝወፀ እዩ። ኣብ tu ተመፂና ከዓኒ ኣብዚ ONS ንወስኸሉ፣ parles ካብ ቀዳማይ ግሩፕ ስለ ዝኾነ። Tu finis፣ S፣ ምኽንያቱ ናይ finir፣ ናይ finir እንታይ ስለ ዝኾነ? IR ስለ ዝኾነ ማለት እዩ። Il vend፣ ትሸይጥ፣ S፣ il parle፣ il finit፣ ils vendent እንዳበልና ኣብዚ ኣብ nous እንድሕሪ ከይድና ሽዑ nous parlons፣ parler ቀዳማይ ግሩፕ ONS ዝኣቶ ማለት እዩ። Nous finissons፣ finir እንድሕር ኮይኑ ኣብነት ኮይኑ SS ONS ኢለኩም ፀኒሐ ነረ ማለት እዩ። ተመሊስኩም ተሪኢኹሞ ክርዳእኩም እዩ። እቶም ተረደእኩም ብሓንቲ ግዜ ከዓ ተረዲእኩም ኣሎ ማለት እዩ። Nous vendons፣ vendre ስለ ዝኾነ ONS ንገብር ማለት እዩ። Vendre RE ስለ ዝውድእ ማለት እዩ። Vous parlez፣ vous parlez፣ OZ ንገብር፣ ምኽንያቱ parler ቀዳማይ ግሩፕ ስለ ዝኾነ፣ ils parlent ከዓ ONT ካብ ቀዳማይ ግሩፕ ስለ ዝኾነ ማለት እዩ። Ils finissent፣ vous vendez ወይ ድማ ils parlent፣ ils finissent እንዳበልና ንኸይድ ማለት እዩ። ከም ምኽሪ ከምኡ ገርኩም ሓዝዎ። ከም ክብለኩም ሲ ኣብ je እንታይ ውድእ፣ ኣብ il እንታይ ውድእ እንዳበልኩም ከምኡ እናገበርኩም ሓዝዎ ማለት እዩ። ክፅሕፎ ፈትኑ እሞ ክበርሃልኩም እዩ። በሪህልኩም ክኸውን ተስፋ ገብር። ድሓርካ ፅፉፋት እየን። ወላ ሓንቲ ዘብል የብልኩም እንተረዲእኹምኒ፣ ፋሕፋሕ ዘብል ኣብ ቅዲምና ናይ ER ርኢናዮ፣ ነታ ER ቅዲምና ንረኣያ እንድሕሪ ተረዲእና፣ ሽዑ ናይ RE ይረዲኦኩም፣ ሽዑ ናይ RE፣ እዚ ኸ ናይ IR፣ ብድሕሪኻ ናይ RE። ኣብ ምንታይ እንድሕሪ ኮይኑ? ኣብ présent። ኣብ présent ማለት እዩ። ተተረዲእኩም on a compris ወይ ድማ nous avons compris በሉኒ ኣብ ኮመንቲ፣ ወይ ድማ nous avons bien compris በሉኒ፣ ፅቡቕ ተረዲእና በሉኒ። ናይ imparfait ከዓ ከምዚ ገርና ነዞም ሰለስተ ግሩፕ ከዓ imparfait ከምፀልኩም እየ፣ futur ገለ ከም እንዳገበርኩ ከዓ ከምፀልኩም እየ ማለት ፅቡቕ ዝርደእኩም እንድሕር ሃልዩ። Je vous souhaite une excellente soirée et puis partage, commente, like, s'il vous plaît, c'est très important. ኣገዳሲ ስለ ዝኾነ ማለት እዩ። ፓርታጅ ነቶም ዘይበሉ እታ ቻነል እንዳዓበየት ትኸይድ ስለ ዘላስ ንዓኹም ወላ ሓንቲ ነገር ኣይኮነን ማለት እዩ። ነቶም ዘይፈለጡ ከዓ ይፈልጡ ይመሃሩ። Bye bye, merci.